ቃልሲ ህዝቢ ኤርትራ 35 ዓመት ቃልሲ ህዝቢ ትግራይ 17 ዓመት እንታይ ኣፍረዩ እንታይ ከወለዱ እቲ ማሕበረሰብ በትሽዑ እዋን ዝነበረ ነቶም ቃልሳት ብኸመይ ሪእዎም ነይሩ እንታይ ከእዩ ተጽቢት ዝገብሩሎም ዝነበረ ማለት ወይ ከኣታ እዮም ፕሮሚስ ገይሮም ንሳቶም ቶም ቃልሳት ተመስሪቶም ኣብ ምንታይ ከገዲፎ ሞት ፕሮሚስ ድሓር ኣብ ምንታይ ባበጽሐ ዝበሃል ጉዳይ ምሻሎ እንታይ ኮነ ወይስ ተቐባሊ ሕድሪ እዩ ጠሊሙ ነቲ ቃልሲ እምበር ቀጽሉ ነይሩ ሕጂ ካብ መሰረቱ ሎማዓንቲ ንሽ ልዕሙቕ ዝበለ ኮይኑስ እንዳዋጋዕና ልኸይድ ግን ሎጂካሊ ትክክል ዝኾነ ብሰነ ሞገት መርቱዖ ዘሎ ጉዳያት እንዳተዘራረብና ክንከይድ ክንፍትና ማለት እዩ ምክንያቱ ማዕልትና ጽነት ኤርትራውና መልኪቱ ብዙሓት ሰባት ካብ ወገን ትግራይ እንኳ ዓብጽሐኩም ዝብሎ ኣለዎ ማለት እዩ ካብ ወገን ኤርትራውን እንኳ ዓብጽሐኩም ኢሎም መልእኽቲ ዝልእኹ ስለ ዘለዉ ነዚ ጉዳይ እዚ ምዝየት ተሓይዝና ሎማዓንቲ ሓሳብና እንዳገለጽና ክንከይድና ነዚ ዝቃወሙ ሰባት ከ እንታይ መልኪቶም እዮም ዝቃወሙ ዝብል ሕጅውን ክዘራረበሉ እየ ማለት እዩ ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ብምግባር ኣባራታትዕዎ ኢኹም እንድሕር ደኣ ሃናፃይ ርእይቶ ገድፍ ኢልኩም ተሓስቡ ኮይንኩም ከኣ ማለት እዩ ነዞም ሃናፃይ ርእይቶ ዝህቡለይ ሰባት ብምልኦም ብጣዕሚ ይቀኒልና ክትብልዎም ኣለኩም ሰምሌት ሳብስክራይብ ጌርና ኣለና ዘረባ ግን ኣይተንውሕ ኣን ሳብስክራይብ ከይትግበር ብሮኒ ሓፂር ዘረባ እኽትፈቱ ማለት እዩ ካብ ቲክቶክ ይኽመፂኽ ዘለኻ ወይ ከዓ መፂኻ ዘለኻ ማለት እዩ ከምኡ እንድሕር ደኣ ኮይኑ ስናት ፎር ዩ to tell you frankly እቲ ሳብስክራይብ ግበሩለይ ዝብል ዘለኹ ሲ ቁም ነገር ስለ ዘለዎ እምበር ክዛረብ ወልፍ ስለ ዘለና ኣይኮነን ሜይቢ እንተ ተሰማምዒና ንስኸውን ከምዚ ሕጂ ርእይቶ ዝሃብክና ማለት ወይ ከዓ ዝሃብካኒ ሰምሌት ናይ ጓል ወዲ ናይ ስም ክልቲኡ ኸውን ይኽእል ይመስለኒ ኣይፈልጥን ትርጉም እንታይ ማለት ከ ብስርት ሽምክማ ድሕራይ ጸሓፍልና ወይ ከዓ ጸሓፈለ ኢኻ ማለት እዩ ብዝኾነ ግን ንርእይቶኻ ጀባይልና ኣለና ማለት እዩ ይቐኒየለይ ቀጽለ ቤለ ሓንቲ ርእይቶ ኩስኸ ብስታ ርእይቶ ወሲኽና ከዓ ናብታ ተቐጽል ክንሰግሪና ማለት እዩ ነግሻ ተስፋይ ላይክ ጌራቶ ለና እዚ ቪዲዮ ማለት እዩ ናይ ሰማያዊ ማዕበል ላይክ ሎምስ ሽደን ተወዲ ወመንግስተ ሰማያት አይንብሎም እንደልካ ተማሎ ተመሪርና ማእከል ማለት እዩ መንግስተ ሰማያት ይውርስ ለምለም ሓጎስ ይቀኒለይ ነግሻ ሓፍተይ ለምለም ሓጎስ ላይክ ጌራቶ ይቀኒለይ ለምለም ሓፍተይ ገብረ ሚካኤል ሓጎስ ሽደን አጆኻ በርትዕ ቀጽለሉ ይልነሎ ማለት እዩ ይቀኒለይ ገሪ ሓወይ ማለት ይገብረ ሚካኤል ሓወይ ብጣዕሚ ይቀኒለይ ኤዲኤም ጅግና ኣብ ህዝቢ ጠጠው ምባል በርትዕ ላይክ ገይርልይ ኣሎ ማለት እዩ ንኹላኹም ብጣዕሚ ክብረት ይሃበለይ ይቀኒለይ ክብለኩም የዝደሊ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ ግርም ኣብ ናይ ሎማዓንቲ ቪድዮ ካብ ንሪኦም ዕላላት እሞ እዚ ቀዳማይ በዚ እንዲዝጀምር ዮሃና ንመበል 35 ዓመት ናጽነት ኤርትራ ብዝብል ወግዒ ዝጀምር ሕጂ ምዝየት ተሓይዝና ኢና ከአንሕና ከዕልለኩም ዝበልኩም እውን ማለት እዩ እስከ ንስማዕ لكم رحس حد عامت كأكبرلكم دكيري إذا عامت زي حنتي بسرات كنجربكم إذا بسرات زي آخر بس مرة سمعيا تنوي حوان نمنجستن هاجر إيرتران نقول تبع إيرترا كساق دز أنحى سويفت نبله ناي جنزب بتحللاف سيستم نيرترا بمنجست أمريكا تأجيدوا دز أنحى صوتي سويفت بهال سانكشن أمريكا العلوم ولو باي ذا واي منجست إيرترا نمتى أوفيشال دي زارو ولو قاله خون يقولوا نيدبل مخنياتو هزبي حبريت آخر كبالو قصن ترى ولا تهزب خمان قصن مالت أنا سو من عقم خلونا يكلين نايجنزب جن. So I just like to read a letter. حراي زربان تايو سويفت زبهرالو سويفت مالت أفدق بنك علم كم بالي لكم حازوه مالتي نتوم بانكتات سي ركباتهم ويكا نيتوركم نايتوم بانكتات متأثاراتهم زقفح عينة عدليو سلازي سويفت نحرد مساخازي اللي خوينو ካብ ደገ ተምጽኦ ወይ ኢምፖርት ኤክስፖርት ትገብሮ ነገር ብጣዕሚ ይቕንስ ምኽንያቱ ንግድታት ካ ማለት እዩ ዳይሬክት ዝኾነ ናይ ኤክስተርናል ኢንቨስተርስ ወይ ካብ ደገ ዝመጹ ማለት እዩ ወጻተኛታት ኢንቨስት ክገብሩ ወይ ከዓ ከልምዑ ኣብ ውሽጢ ዓዲ ከፍርዩ ኣየባራታትዕን እዚ እንድሕር ደኣ ተላዒሉልካ ኮይኑ ከምዚ ዓይነት ማዕቀብ ዘይብልካ እንድሕር ኮይኑ ሳንክሽን ዘይብልካ እንድሕር ኮይኑ ብቐጥታ ፔመንት ሜትዳት ይሉ ማለት እዩ ናብ ውሽጢ ዓዲ ገንዘብ ንኽትልእኽ ብዘይ ዝኾነ ይኹን ፀገምን ክፍሊትን ትልእኽ ማለት እዩ ዝተፈላለዩ ፔመንት ሲስተማት ይሉ ምስ ውሽጢ ዓዲ ዘሎ ሰብ ከዓ ተራኸብ ኢኻ ማለት እዩ ኤርትራ እዚ ሰናይ ዕድል ኣለዋ مسوت تحيزو حدا وسان زخونه ناي سويفت عنقفات قطيمو صنحه مس ناي تግራይ ኩናት ተታዘ ጉዳይ እዩ ማለት እዩ እቲ 2018 ዓመተ ምህረት በቶም ቆጣጽራ ጻዕዱ ማለት እዩ ወይ ካብ ቆጣጽራ አውሮፓውያን
شعو بتزنبرة سلام ኢትዮጵያ ዝገበረቶ ዝተልዓለላ ዝነበረ ሳንክሽናት ካብኣቶም ድሓር ከኣ ዝቐፀለ ማለት እዩ እዚ ናይ ስዊፍት ዝበሃል ጉዳይ እዩ ስለዚ እዚ ሕጂውን ዘላቕ መፍትሒ ወይ ከዓ መዋቕራዊ መፍትሒ እንድሕር ካብ መጀመሩ ጀሚሩ ተዘይመፅዩን ኣብቲ ስትራክቸር እንድሕር ፕሮብሌም ኣሎ ኮይኑ ሕጂውን ናይ ተኣማንነት ኢሹታት ከም ዘሎ እዩ ኮይኑ ዝቕፅል ማለት እዩ ተኣማንነት ማለት ሲ ብጠቕላላ ዲፔንደቢሊቲ ወይ ከዓ ትረስቲ ኮይንካ ናይ ምቕፃልን ማኒ ላውንደሪ ኣብ ማእኸልውን ሓደጋ ስግኣት ስለ ዘሎ ማለት እዩ ከምዚ ዓይነት ነገራት ምክንያቱ ዘይምርግጋዕ ናይ ሓደ ኢኮኖሚ ዘይምርግጋዕ ናይ ማሕበረሰብ ኣብቲ ቀጠናዊ ሰላም ዘይምህላው ነዚኦም ኩሎም ይጸልዎም እዮም እንተኾነ ግን ብጠቕላሉ ዓብይ ለውጢ ማለት እዩ እዚ ጉዳይ እዚ ነቲ ህዝቢ ንሽተለይ በሊዕን ክሓድርን ተስፋ ከዓ ማለት እዩ ተስፋ እንዲዩ ንሰብ በሊዕዎ ዝንቀሳቐስ እቲ ህዝቢ ሲ ተፈትወ ተጸልአ እታ ኣብ ደገ ዘሎ ሰብ ነቶም ስድሩስ ዝኾነ ነገር ኳስ ይልእኽ ማለት እዩ ይልእኽ ከሎም ነይሩ ሕጂውን ግን እንዳተቆራረፀ ካብ ዝልኣኽ ከም ገለ ገይሩ ተበፅሖም ሞት መንግስቲ ነቲ ሳንሱርሺፕ ገለ ኣቕልል ተቢልዎን ነቲ ተኣማንነት ብኡ መጠን ሓፍ እንተቢልዎን እዩ ተዘይ ኮይኑ ግን ንባዕሉ ከይበልዑን ምጥንቃቕ ከድሊ እዩ ማለት እዩ እዚ እቲ ጉዳይ እንኳ ኣብፅሓኩም ዝብል ዘሎ ሕጂውን ብተመሳሳሊ እስኪ ንስማዓዮ that President Trump sent President Isaias in honor of Eritrean Independence Day. So the American people join me in congratulating you on the 35th anniversary of Eritrea's independence, May 24th. I respect and admire the steadfast spirit ንዓኻትኩም እንኳ ኣብፅሓኩም ንኽብል እዩ ልኢኹኒ ማለት እዩ ዝብል ብሓፂሩ ተላኢኸ እየ መፅየ ንመበል 35 ዓመት ወይ ከዓ በዓል ጽምብል ናጽነት ተኽብርዎ ዘለኹም እንኳ ኣብፅሓኩም and resilience of the Eritrean people and your dedication to Eritrea's national sovereignty. ንሉዓላውነት ኤርትራን ጻዕርኹም ተወፋይነትኩም ነቶም ህዝብታት ከዓ ማለት እዩ ነዚ ብምሉእ ማለት እዩ ከድንቐልኩም ይደሊ ይዝብል Consistent with the sentiment expressed in my letter to you last year, and with the previous era now behind us, I believe the time is right to move forward and work together on shared peace and prosperity across the Horn of Africa and the Red Sea. ናብቶም ዝቕፅሉ ማለት እዩ ቶም ዝቕፅሉ ዝመፁ ዘለዉ ግዜታት ማለት እዩ ናይ ሓባር ዝኾኑ ናይ ሰላም ስራሕቲ ኣብ ቀርን ኣፍሪካ ከምኡ እውን ኣብቲ ገማግም ቀይሕ ባሕሪ ከምኡ ማለት እዩ ኣብ ቀይሕ ባሕሪ እውን ከምዚ ዓይነት ስራሕ ክንሰርሕ ዝብል ተስፋ ኣለኒ አይ ሆፕ ወይ አም ሉኪንግ ፎርዋርድ ቱ ማለት እዚ ተጽቢት ይገብር ወይ ከዓ ተስፋ ገብር ኢሉ ገሊጹ ማለት እዩ ስለዚ ሰናይ ምንየቱ ገሊጹ ነገረ መንገዱ ሕጂውን ቀጻሉ እውን ማለት እዩ ከምዚ ዓይነት ድሌት ከም ዘለናን እቲ ሪስቶርድ ዝኾነ ፒስ ወይ ከዓ ዝተመለሰ ሰላም ክቕጽል ክንሰርሕ ምዃንና ዝብል ጉዳይ እዩ ተዛሪቡ ዘሎ ማለት እዩ እዚ ብትክክል ዓብይ እፎይታ እዩ ነቲ ማሕበረሰብ ነቲ ህዝቢ ዌል ግን እስኪ እቲ ፕላትፎርም እንዲ ዘይተቀየረ ዘሎ ብጠቕላላ እቲ ፕላትፎርም ሲ እቲ ዝብልዎ ዘለዉ ንሳቶም ከመይ እምሪኦሞ እቲ ኮምፕሮማይዝ ዲዮም ገይሮሞ ሕቶታት ናይቲ ህዝቢ ዘሎ ምስኡ ተሓይዞም ዲዮም ማለት ስኢሎም ብዘለዎ ዲዮም ከይዶሞ ነቲ ስደት ምፍንቃል ወዘተ ገለ ዝበሃል ምናልባት ንሱ ጠጠው ዝብለሉ ኩነታት እንድሕር ዳኣ መፅዩ ኣነ ብዙሕ ግዜ እዛረብ ሪሚታንስ ጥራሕ ዘለዎ ዓዲ ማለት ብኸምዚ ምዕቡል ዝኾነ ህዝቢ ኣብ ወፃእ ኸይዱ ዋላ ይኹን ኣብ ዝተፈላለዩ ዓለማት ማለት እዩ ሸቂሉን ሰሪሑን ዝበልዕ ዘሎ ህዝቢ ነቲ ዓዲ ንምልዋጥ ብዙሕ ግዜ ዘድልዮ ኣይኮነን ምክንያቱ ካፒታል እንድሕር ዳኣ ኣለካ ኮይኑ ዓድኻ ነቲ ሃንፃን እሽለ እዩ ዘድልየካ ግን ብኣውርኡ ሰላም ዘይብሉ እንድሕር ኮይኑ ምናልባት ንሱ ነቲ ባሕሪ ክሕልወሎም ንፕሬዚዳንት ሒዞም ኮፍ ክብሉ ተዘይኮይኖም ካልእ ነገር ሲ በቲ ሕጂ ዘሎ ካይዳ ተኮይኑ ስነ ኣእምሮኡ እንተዘይሓድስዎን እቲ መንግስታዊ ቅዋም መሊኡ ሪስትራክቸር ተዘይገይርዋ ነቲ ዓድን ከም ብሓድሽ ሲ እንታይ ሞ ለውጢ ክመፅእ ዋላ ሓንቲ ለውጢ ይመፅን ክሳብ ዝመውት ሰብኣይ እዚ ማለት እዩ ናጽነት እስከ ብሓንቲ ምስላ ክጅምሮ ሲ ኩሩምቱ ዘይሓመመ ሲ ኩሩምቱ ከም ዘለዎ ይዝክሮን እዩ ምስ ሓመመ ይስር ዝተብለላ ኩሩምቱ ከም ዝነበረቶ ክሕይኸላ ከርትመላ ኮላ ኣይትርድኦን እያ ናጽነት ከዓ ንዝተበደለ ህዝቢ ንዝተገፍዐ ህዝቢ ንዝሰንከለ ንዝዘኽተመ ንዝደመየ ስለ ዝፈልጦ ናጽነት ንዓይ ህይወተይ ንኔዋይ ቅድሚ ናጽነት ታሪክ ስለ ዝፈልጥ ኣብ ህዝቢ ኤርትራ ዝወረደ ናጽነት ንዓይ ምንባረይ ናይ ምንባር ህይወተይ ትንፋሰይ ኤርትራ ጽንዓቱ ሃፍትየ ግርም ሕጂ ሕማም ኩርምቲ ርእዩ ዘይፈልጥ ሰብ ብዛዕባ ሕማም ኩርምቲ ቃንዛ ኩርምተና ይፈልጥን
ትክክል እዩ ግን ሕማም ኩርምቲ ሪኡ ዝፈልጥ ሰብ ናብ ህይወት እንተተመሊሱ ናብ ድሕንነት እንተተመሊሱ እቲ ሕማም ይዝከሮ እቲ ሕማም ዝክረሉ መንገዲ ሕጂ ኣብ ጥዕና ስለ ዘሎ ማለት እዩ ተመሊሱ ኣብቲ ሕማም ኩርምቲ ኣሎ እንድሕር ኮይኑ ግን ለውጡ ካብኡ ናብኡ እዩ ኣይዝከሮን ስለዚ ተዘኪርዎ ዲ ብሓቂ ትብሎ ዘለኻሲ ብደንብ ዲ ተዘኪርዎ ከመይ እዩ ዝጉዳይ እዚ بخمة إخاري إخايو زبل حسابي زلنا ناتي مالتيو تخكل تطولو زل خا نجر نحرد هابن كوينو تنصنت كاب تقدم حجز نبره لو تديوم سيوسي ويس غديدو ويو مالت توم سوات توم نزنصنت تقالو السبات قدميو زنبره غزيوم دي حيشسي حجي كوفي اوليو ስለዚህ ኣብዚ ጉዳይ እዚ ከመይ ዓይነት ተዘራርባ ከም ምዃኑ ኣይፈለጥኩን ብጠቕላላ ክሪኦ ከለኹ ማለት እዩ ዝኾነ ስሕተታትን ፀገማትን ከም ዘሎ መሲሉ ይረኣየኒ نقصد اسكي هذا كان قاعد هاي صنعات مالت سي مبرئ هاي قال حو خد لكادو ده هي حواتكم ده هي صدراكم ده هي دق حواتكم زي بلكم سي حزب ايرترا اكند صدراكم تحقفوا خارتا تحقفوا عنጨት تحقفوا لهم ايرترا እኮ ኣብ ሃገሩ ካርታ ያዘላምበር ንሱብ ካርታ የለን ኣብ ስደት ይዘሉ እዚ ኩሉ አርት እዚ ኩሉ ክእለት እዚ ኩሉ ተዋስኦ ኣብ ካል ሃገራት እዚኣቶም ካብቶም ዝሃፍቶም ደቂ ዜጋ ክኾኑ ዝግቦም ولا حنت يبلهم ዜጋ መሳርሒ መጋበርያ ጥራይ سي بدرف زهنص حاجر يلا بزع سعيد بقطمي تهنص حاجر يلا حزب ኤርትራ خمس خويني حزب ኤርትራ تبتيني زلو ردحو بي يرداخا حزب ኤርትራ كيدا وغان دخترو بيخا اسكرت 150 شي حساب من اسياولك صزبل افرايزي انا اسمر اخركو ايكركو نقل حجسي اتي سلطنه زبلو زلو يتوان حتو مالتي سلطنه غرما يزارو زلو توان حتو نسو تخكليو مالت دغيمو بدنب يو زارو زلو انا اتناي موداتا صقم تنصانت مهلاون زي مهلاون ايكونن نسو تخكل يو نسو مهلاو بتاع حدا صبو ነገር يو ካብ حماق مالتكو مغزاتس زفوتو سب يلن بتفطرو طعنا اندحر دالو خوينو مالتي طعنا يحلو ايحلو بزي يقدس ግን ካብ مغزاتي وصاي اندحر دا اب صقم زورده حزب لل تخوين ግን እንታይ እዩ ዝገብሩ ለተነጻነት በጠቅላላ ማለት ተመልሱሲ ብናይ ወዓለ ህዝብ ተቃሊሱ ብናይ ወዓለ ህዝቢ ተቀቲሉ ብናይ ወዓለ ህዝቢ እንድሕር ዳ ዝዋረደ ለኮይኑስ እንታይ እዩ ዝገብሩሉ እዩ ተነጻነት ሕጂና ኣብነት ክነግረኩም ሎጂካሊ ክንትንተነን ክንፈተኒና ንዘረባ ምእንታን ክምቾወልና ማለት እዩ ቅድም ሕጂ ሶኢለ ይዛረብ ነይረ እዚ ግን ባያዝ ወይ ከዓ ስምዒታዊ እዩ ኢሎም ዝገለጹ ሰባት ስለዘለው ሎም ዓንቲ ብውሽጢ ካኣቱ ማለት እዩ መበገስ ሓሳብ ሓደ حقي تتصاررنت the principle of non contradiction زباليو اب logic قلل بزبل ملكعو a is not equals to negation of a ac مس الوتا a معرا يكون الوتا نقول negation مالتي مخنياتو ترو تنيروسي false مالتي contradict زغبر حجنا ابنت مبغس حساب كنغركم عوت مالت نتستقالس كالو علامه كم سلام بلصقنا ويناصنت مጭባጥን مقصالن مالتيو عوت مالت تعويتنا انت الكاسي ازي مالتيو حجي بريميس A يبال ازي A يو ترديهم نخم ويكا بريميس ك نبولو نقصل تقصيلو زلو مبغس حسابك حدوق نتي نمرغغاص زتبالو لحزبي سلام كراغصل ازول حزبي ቁጠባን ማሕበራዊ ህይወትን ሙሉ በሙሉ ዝዕኑ እንተኾይኑ እትውጽኢት ምስትዕላማ ይጋጨዶ አይጋጮን ይጋጮ ስለዚ ፕሪሚስ ቢ መደምደምታ ኮንክሉዥን ኣብትና ሎጂካል ስነ ሐሳብ ማለት እዩ ንመጻኢ ወለዶታት ዝዕነወ ወታደራዊ ዓወት ብስነ ሞጎታዊ አርአያ ዓወት አይኮነን ንሱ ብጭምብል ዝተሸፈነ ዓቢ ክሳራ እዩ ወይ ከዓ ፓይሪክ ፋላሲስ በሃል ጥራ እዩ ማለት እዩ ተረዲኹም ነዲኹም حجي تايم زبلو زلو سبات كمزي غيرنا تعويتنا وتهدراو صمبلاتنا غله خبيرنا مصينا غله يلوم نغره منغدو خانه تهزو مالتيو قطاو حافه بلون محبراوي هيوتو ملو مالتيو سنه قطاو عني ويو حزب كم حزبي اسديدو ويو سلازي طقلالا سي كلتيوم تومناي مجمريا زنبر حسابن كنوم صينا زبولو لمعات زنبر تخكلني حقن اتدحراي بچمبل شفينو زربنا زول زربا ويكا ماسك غيرو ماسك كوينو زرب زول زربان كلتيوم كونتراديكتوري مالتيو ويكا تصاررتيو بخالي بهلاسي اي نيجيشن اي ويكا ه نيجيشن ه معرا يكونن اب لوجيك مالتيو ازي قدامي حسابيو قدامي تقارنو اي مالتي نابت زقص زول حيزكم مسكركو خالاي تقارنو حيزلكم كمصي اترا خاوز دغفو
خبزو على حدا فتاون طلان كفلطو زلو نصانت ኤርትራውያን የቧንነት ዘውዕልዋ ግን አይጉን ባዓለይ ኣብ ዘለኽዎ ኮይነ ብናይ ናተታሁ ተሓጉሳ ኹዕልየ خخوره بذا قطام زي نخلهم إرتراويان منقص إرترا جن يهانا كوعد سولكم نلايك حرايم حجوم بتمساسالي يوهانا انكو عدس بلوكم انا ابزي خوينا ولا ممص انت زي كالكو ابزي خوينا جن كخبر ايو اوف كورس كخبر مسلالو مولو مسلالو مسل طرح زي كونسي بعلون بسر كخبري نسخاتكم اي فلطكم من عهم تيلون اتس اوكي كخبر قديتو اي مالتي وي كا وهبتو اي مالتي اتمبل كالاي ناي لوجيك صحتت كا كنغركم مالتي مبغس حساب حدا حقي تصرارنت زي مصوار زبل قدم الى غليصلكم نان كونتراديكشن مالتيو حق بحرياوي مبسباس ወይ ከዓ the law of entropy ባል ኢንትሮፒ ማለት ሎሲዩ ሎጂክ ሲስተም አለው ሲስተምስ ሎጂክ ኣብ ዝበሃል ሓደ ነገር ሓደ በሓይሊ ወይ ብጭቆና ዝተተሓዘ ኩነታት ንምቕጻል ማእለያ ዘየብሉ ጻዓትን ሓይልን የልዩ ብዙሕ ማለት እዩ ጭቆና ዝተተሓዘ ዕግርግር ቅርሕንቲ ተቃውሞ ግን በባህሪኦም ዝፍጠሩ እዮም ማለት እዩ እዚኦም ዘለው እዮም መበገስ ሓሳብ ፕሪሚስ ኤ ነባሪ ዝኾነ ስርዓት ንምንባር معرنتن مرغغان ኢኩሊብሪየም የድልዮ ቀጻል ዝኾነ ስርዓት ክፍጠር እንድሕር ኮይኑሲ مرغغع ክህሉ ክኽእል ኣለዎ معرነት ክህሉ ክኽእል ኣለዎ እቲ ስርዓት ከዓ معرነት ከራግጽ እንድሕር ኮይኑ مرغغع ንባዕሉ የድልዮ ማለት እዩ መበገስ ሓሳብ ውግእን ወታደራዊ ዕብላልነትን በባህሪኦም ዘይርጓኣትን ናይ ሓጽር እዋን ተሪኦታትን እዮም ምኽንያቱ ነዚ ንመፍትሒ ኢሎም ዝጥቀሙሎም በዓል ዓምና ዘለው እዚኦም ኩሎም ሕጂ ንሰምዖም ዘለና ጉዳያት ማለት እዩ መደምደምታ ስለዚ ኣብ ልዕሊ ካልእ ህዝቢ ብሓይሊ ጥራይ ዝተመስረተ ዓወት ኣብ ነዊሕ እዋን ክቕጽል ኣይክእልን እዩ እቲ ስርዓት በባህሪኡ እናተዳኸመ ናብ ሓድሽ ግጭት ወይ ውድቀት ክምለስ ክግደድ ወይ ከዓ ሕጂ እውን እዚ ማለት እዩ ታይባል ናይ ዘምርግ ሳይክሊካል አይደንቲቲ ኦፍ ዋር ናብ ዝበሃል ሒዘኩም ክሰግር ናው ሒዝና ሰግር ጉዳይ እዩ ማለት እዩ ስለዚ እቲ ፕሮብሌም እዚ ከም ኣካል መፍትሒ ገይሮም ዝዛረቡ ሰባት ገለ ክሰምዕ ከለኹ ኣይኮነን መፍትሒ ኣይኮነን ስትራክቸራል እዩ እቲ ፕሮብሌም ማለት እዩ ኣብቲ መዋቕር ኣብቲ ህንፀቱ እዩ ትጸገም ማለት እዩ ክንፈልጦ ክንክእል ስለ ዘለና ኣይ ዘውግዕ ዘለኹ ቃል ስዕር ኹና ዝኾኑ ፈተውቲ ኤርትራ መልእኽትለን ኤርትራ ንፈተውታን ሰብ ውዕለታን ኣይትርስዕነ ሎሚ ኤርትራ ዘይትድፈር ሃገር ኮይና ክትወፅእ እንከላ ንስኻትኩም እውን ተኻፈልቲ ናይቲ ዓወት ምዃንኩም ክትፈልጡ ንደሊ ምሕዝነትና ድማ ኣብ ሓባራዊ ክብርታት ተመርኪሱ ንዘለዓለም ክነብር ምሕዝነታ ኣይትርስዕን እያ ንቃልሲ ዝወዓሉላ ውዕለት ኣይትርስዕን እያ ንቃልሲ ህዝቢ ኤርትራ ዝተቃለሱ ነፃነቱ ዝተቃለሰላ ኣይትርስዕን እያ መን ኤርትራ ማለት መን እያ ብሹም ምሕደሪ ይጽዋዕ ሓዳራይ ብሹም ሓዳራይ ከዓ ይጽዋዕ ምሕደሪ ማለት እዩ ኣዚ ኣባሃላ ከዓ ዘይቤ እዩ ጽቡቕ እቶም ዝተቃለሱላ በዓል ኣይተስዩ መስፍን በዓል ኣባይ ፀሃየ እንዳኽትቀትሎም ከላ ረሲዓቶም ድያ ማለት እዩ ሽዑ ድያ ረሲዓቶም እንታይ ጌራቶም እያ ማለት ሽዑ ኣይዘከረቶምን ኣይትርስዕን በዓል ተውዕለታ ነቶም ዝተቃለሱላ ንኹሎም እያ ቀቲላቶም ኣብ መወዳእታ ግን ንመን እያ ዘይረስዓቶ ነቶም ዘይተቃለሱላ ብኣውሩ ግን ኣነ ኣርሒቐ ናብ ዝወፅየ እምበር ኣብ ውሽጢ ዓዲ ከሎ ነፃነት ክትኽበር ከላሲ ሒዞምላ ዝመፁ ተሸኪሞም ከምዚ ናብ ወራዲ መርዓት መፅእ ከለኻ ብመሶብ እንጀራ ተሸኪምካ ኢለ ሓቂ ዝኽየድ ባህሊ ወለድና እዩ ኣወል ፍለጥ ኢኻ ብደንብ ጌርካ እሞ ከምኡ ተሸኪሞም ላ ዝመፁሲ ናብቲ ውሽጢ ኣውፂሕማ ምስከዱስ ረሲዓቶም ስለዚ ንዝተቃለሰላስ ኣይትርስዕን እያ ንዕኦም ዘይዘከረትሲ ንዓይ ዘኪራትኒ ማለት እዩ ኣረግደፍ ብጣዕሚ እንድያ ትፈትውኒ ንዓይ ደኣ ማለት እዩ ከመይ ጌራ መን ከ ኣብስሩ ታ አይደንቲቲ ንሳ ማለት ብሹም ምሕደሪ ይጽዋዕ ሓዳር ንስኻ ማለት እንዲ በሃላ ንስኻ ግንሲ ወይ ከዓ ንስኻን መንግስታንሲ ብሓቂ ድዩ ተቃላሳይ ትዝክሩ ቶም ተቃለሱ ኣሲርኩሞም ነው ዘለኹም ሓቀይ ስለዚ ዘይኮነ ዘረባ እቲ ሓሶት ከም ዘሎ ሎሙ ዓንቲ ማለት እዩ ጉልባቡ እንዳቀልዓና ሓጺብና ከም ቆርበት ክንሰጥሖ ኢና ክደርቕ እዩ ካብኡ ብድሕሪኡ እዚ ዝብእስያ ኣብ ዘይፈልጡ ዓዲ ከይዱ ማእሰን ጽፉለ የበለ ዝበሃላ ባህላ ሎሙ ዓንቲ ማእሰየ ንጽፈልካ ሰተ ይገብረልካ ንዓኻ ተጋጊው ዝኾነ ዓጽሚ ወዲ ዓጽሚ ዝድርብየልካ ሰብ ምእንታን ከይህሉ ጥራሕኻ ናይ ምትራፍ ስራሕ ቀስ እንዳበልና ንሰርሕ ማለት እዩ ዌል ሰይድ ኤንድ ዌል ዳን ወጸሊና ናብዞም መሕዋትና كرني أبتي كبدو خمس غير قنيعين إسياس كان تايبن توكسا أنا قدمك كايبلو وإسياس كان تشبط حزاني كهذا الله تتبعت ره توكس أنا قدمك كايبلو كسب كم زيو
ቀንጻሊ ይብልዎ ገለብልዎ እንታይ ዘይነበረ ጸርፊ እዚ ኩሉ ጻርነት ግን እቲ ኩሉ ዝነበረ ውዲት ግን ቅትለት እዩ ዳን ማለት ሰባት ንሓደ ሰብ ክፈርሕዎ ከሎ ኣመና ዘይናቱን ናቱ ዝኾነ ክብርን ዘይናቱ ዝኾነ ክብርን ካብ ተሰርሑ ንላዕሊ እዮም ዋጋን ግምትን ዝህብዎ ማለት እዩ ሽዑ ኣይውቃዕን እውን ኣይህረምን እውን ይበሃል ነይሩ ዝኾነ ወራኣነይ ሰምዓ ነይረ ኣብ ሬድዮ ተኮነስ ኣብ ከሰብ ክዛረብ ከሎሲ ጥይት ዘይተህርም ኣላቶ ገለ ዝኾነት ዕጭ ኣላቶ ገለ ይበሃል ነይሩ ማለት እዩ ዕጭ ፍግም ክብል ይኽእል እዩ ንስግደፎ ዋላ ሓንቲ ነገር የብሎን ሽዑ ግን ከምዚ ሓያል ኮይኑ ኣይውዓንን ገለይሉ ገለ ትብላ ዘለኻ ማለት እዚ ኣብ ጣዕሚ እያ ተስሕቐኒ ቅድሚ ሕጂ እውን ይዛረቡላ ገለ ነይሮም ሓደ ሰብኣይ እውን ብፀፍሒቱ ዕየ ይብል ነይሩ ሓቂ ኢሉ ክልቲአንሲ ጫፍ ኮይነን እዚ ብፀፍሒቱ ዕየ ዝበለ እውን ኣመናግዲድዎ እዚ ሽጉጡ ከምዚ ኢሉ ጠጠው ኢሉ ከም መን ይዝበሃል እውን በቃ ምንም ዘይመሰሎ ገለ ዝበልካዮ ናግዲድካያ ክልቲስ ጫፍ ኣይትብፅሑ ማለት እዩ እስኪ ንቐፅል እስኪ እቲ መበል ሳልሳይ ዘሎ ሎጂክ እስኪ ክነግረኩም ማለት እዩ መበገሲ ሓሳብ ናይ ውግእ ምሽክርካር ባህሪ በቃ ምሽክርካር ውግእ ባህሪ ኣብ ተቐጠናኻሲ ሳይክሊካል ዝኾነ አይደንቲቲ ኦፍ ዋር ትበሃል ማለት እዩ ሲልካ ብውግእ ተኣምን ድሕር ኮንካ ኣብ ታሪክ ወዲ ሰብ ውግእ መብዛሕትኡ ግዜ ነዚ ስዕብ ስነ ሞገት ዝኽተል ማለት እዩ ዋላ ሓንቲ ካልእ ነገር የብሉን መጀመርያ እዋን ጭቆና ኣሎ ነቲ ጭቆና ንዕኡን እንታይ ዝበሃል ንኽትገብሮ ከዓ ንኽተፍርሶ ከዓ ማለት እዩ ምቅላስ ገለ ትገብር ኢኻ ማለት እዩ ስለዚ ምስተቃለስካ ከዓ ዓወት እዩ ዝመፅእ ዓወት ምስ መፀ ሓዱሽ ናይ ሓይሊ ሚዛን እዩ ዝመፅእ ማለት እዩ እቲ ሓዱሽ ናይ ሓይሊ ሚዛን ተመሊሱ ወይ ከዓ ሓዱሽ ናይ ሓይሊ ሚዛን ፓወር ዳይናሚክስ ዝበሃል ነገር ይመፅእ ንሱ ከዓ ተመሊስታ እዩ ዝገብሮ ማለት እዩ ሓዱሽ ጭቆና እዩ ዝወልድ ስለዚ እዚ ሲ ሳይክሊካል ዝኾነ አይደንቲቲ ኦፍ ዋር እዩ ማለት እዩ ብስነ ሞገት መበገሲ ሓሳብ እቲ ተዓዋቲ ሓይሊ ንስልጣኑን ምሕላው ነቲ ቀደም ንዕኡ ንምጭቋን ዝጥቀመሉ ዝነበረ ወታደራዊ መልካውን መንገድታት ክጥቀመሉ ይጅምር ሓቂ እዚ ማለት እዩ እቲ ካልኣይ መበገሲ ሓሳብ ከዓ እቲ መሰረታዊ ጠንቂ ናይቲ ግጭት ድኽነት ማዕርነት ዘይምንባር ዲክታቶርነት ከይተቐየረ እንተደኣ ፀኒሑ እቲ ውግእ ኩሉ ግዜ ሓደ እዩ እዚ እውን ሓቂ እዩ መደምደምታ ስለዚ እቲ ዓወት በዓሉ ናብ ተሓድሽ ኪሳራን ኩናትን ዝወስድ መንገዲ ይኸውን ማለት እዩ በዓሉ ተዓወተሲ ካሊእ ፀገም ይፈጠር ማለት እዩ ናይ መወዳእታ ስነ መጎታዊ መደምደምታ ክነግረኩም እየ መወዳእታ ማለት እዩ ብትዕላልና ግን እዚ እውን ካሊእ ሓደ ፀገም ከም ዝረኣኹሞ ማለት እዩ እግረ መንገድና እናተምሃርናሉ ክንዛረብ ዝብል እስኪ ዶክተር ሰሎሞን ዕንቋይ ቀደም ሕጂ ተዛሪቦ ዝነበረ ዘረባ እስኪ ንስማዕ ማለት እዩ ኢሳያስ ከይዱ ክሳብ ኣዋሳ ኩሉ ኣዋሳ ክሪአ ኢሉ ከይዱስ መቐለ ትግራይ ከይረኣየ ምሕላፉ ብጣዕሚ እዩ ዘሕዝነኒ ኣዲኡ ሓትና እያ ንዓይ መሰደይ ኣሕዋትየን ኣዝማድየን ይሓ ይዓደን ኣብይሓ ኣሕዋትና ግን ረሲዕዎ ምንም ሰላም ናይበለናን ንዓይ ስፍረን ነታ ትግራይ እኳ ሰላም ከይበላ ምኻዱ ቁሩብ ይሕዝነኒ እምበር ኤርትራዊ እኮ ምስ ኢትዮጵያ ሕውነት ከም ዘሎ ይፈልጥ እዩ ኣብ ኣመራርሓ እዩ ዘሎ ትፀገም እምበር ኣብቲ ናይ ህዝቢ ይኮነን ህዝቢ ጉጉይ ኣረኣያ የብሉን ህዝቢ ኤርትራ ኢትዮጵያ ትግራይ ትግርኛ ሓደ ዓይነት ከም ዝነበረ ግርም እሞ ቀደም ሕጂ ታ ቪድዮ እዚ ኣነ ነውሕ እዋን ኣሊሸያ ማለት እዩ ንምንታይ ኣሊሸያ መሲልኩም ቃል ብቃልሲ ክሳብ ሕጂ ማለት እዩ መርትዖ ዘለዎ ሰብ ኣይነበረን እምበር ኣብ መፅሓፍ ከም ዘሎ ንፈልጥ ኢና ተወለዱ ማለት እዩ أبو أفرق حقوسنا بيولد كمن يولد قالنا ولا نفلطينا جن ودحاتنا مخان ودعدنا مخان وقدم حجين ده تزارب كوس أني حي ودحاتنا يزول كأسب موت إني الرزرة هذه بايزوي كل التشحن عسرت شوم من تنعمة مرت زنبرة عبتشعر زنبرة زجور زنبرة بسماي نافتي نايم محلف وان شو استزرب أيو كنا نقرأكم إلى مالتي هتسبي أنا نقرأكم سي مبزحة سبات سلزي يأمنوا مالتي هاي أمن سلز خونو تسوي ويا جرحنتي تكوين إمبر تعلو بزي إنيرو مالتي ومتقامنا كونيرو نتهزبون تقيمو متقام ريهم تم سبعتهم زفلتو كما إذا أمسولو حيال دراسيهم كلكم خاط بقات مسحفتي ترجمهم كاباتهم سألي ماي بعد مع بيتروس عبيون تزي تجاجي فيودور ديستويفسكي زحفو مسحف زي ترجمو أبو يوم سألي ماي بعد مع بيتروس عبيون كم بو خلوه بتعمي دسيل مالتي سألي ماي أبراهام
አብርሃም ሽሙ ማለት እዩ ሕጂ ከምዚ ደስ ዝብል ካራክተር እዩ በቃ ተፈታው ነገር ኮይኑ ገለ እዩ ዘሎ ነው ሒሊ ካብ ዘንቦ 7ይ ክፍሊ ወይ 8ይ ክፍሊ ከባቢ እናሃለኹ ዘንቦ ኩሉ መጽሓፍ እዩ ጸሊማይ በዓል መዓል ጴጥሮስን ዓብዩን እንድሕር አንቢብኩሞ ዞም ሰብኣዮም ተርጓሚኡ ናይ ባዕሎም ዝኾነውን ክንደ መጽሓፍቲ ዘለዎ ምሁር ሰብኣዮም ማለት እዩ ብመሰረቱ ዝሕፍሩን ኣይኮኑ ነይሮም ሰላም ክብሎም መኻእለ ነይሩ ግን ሕፉር እዩ ክቡር መጠን ነብሱ የኽብረካ ዝበሃል ነው ዓለ ዘይክቡር ስለ ዝኾነ ንመን ክኽብር ዝኾነ ትግራዋይ ስለገዲ ኢምባሲ ኤርትራ ናብ ኤርትራ ስለገዲ ኢምባሲ ናይ ኤርትራ ስለዚ ብኻልእ ባህላ ኣብዚኣ ዘላ ማለት እዩ ክትመፁ ትኽእሉ ኢኹም ናብ ውሽጢ ዓዲሲ ክትኣትዉ ትኽእሉ ኢኹም ሓድሽ ሓበሬታ ማለት እዩ ካብ ኤምባሲ ኤርትራ ዝመፀይ ዝብለና ዘሎ እንድሕር ዳሕ ትመፁ ዘለኹም ክትመፁ ትኽእሉ ኢኹም ዝብል እዩ እስኪ ቻርተር ግንባር ህዝባዊ ማዕበል ብርጌድ ንሓመዱ ኢቢአርፒ ማለት እዩ እንታይ እዮም ኢሎም ኣብቲ ፕሪያምብል ወይ ከዓ መቕድምስ እንታይ ኢሎም ተዘራሪቦም ዝብል ዘረባ ንርአዮ ብጠቕላላ ንውሕቢልና ህዝቢ ኤርትራ ካብ ነዊሕ እዋናት ሒዙ ንመሰሉን ንርስቶን ክቃለስ ድሕሪ ምጽናሕ ድሕሪ መሪርን ደማውን ኩናት ብብዙሕ መስዋዕትን ኣብ 24 ካብ 1991 ማለት እዩ 50 ወርሒ ንርእሰ ከተማ ኤርትራ ኣስመራ ብምቁጻር ካብ መግዛእቲ ዋላ ኩሓራ እንተወፀ ድሕሪ እውን ማለት እዩ 93 ሪፈረንደም ተወሰነ ኤርትራ ብይሉ ሉኣላውነት ሃገር ኮይና ኣሕወራት ሃገር ተመዝጊባ ይኹን እምበር ዝብል ማለት እዩ ይኹን እምበር ኣብ ስቃያ ትርከብ ኣብ ስደት ጥሜት መከራ ሞት ማእሰርቲ ዘርዚርካ ዘይውዳእ ሽግር ይወርዳሎ ዝብል መግለጺ ዘሎ ማለት እዩ ነዚስ ሜሮን መልስ ይብሉ ኣሎ ማለት ሜሮን እንታይ ክምልስ ደሊ እስኪ ንስማዓዮ تناي ميرون ملس مچس غرحنتيت كل غزي حقي خيبل ايبلاني لنقنا جنبار حزباو معبل بجنا حمدو زبل تشارتر قال إلو كرصني مالتي جنبار حزباو معبل بجنا حمدو اب قطر حمشه مالتي ابلو لاونتي ارتراز امن ولا جزرا اتركوا بمسلطاتي ولا حرايس قبلو لاونتي ارتراسي امن انت لنا لاونت كو بقى بيكون كات حلوه تاغبر يتواهل انت تاغبر ما في صلاه تاغبر حاجه عني فلا ابي احمد ارتراسي عصبناته يخبل كله بودا زي تزرارب دام صالح بدا نو احنا لاوتي ارترايدي تبلدا قرب ني شيء يحزن انا ابا عسريت انتايلو جنبار سمياو معبل برجيد نحمدو كاب اب قالسن ناصنت برجيد نحمدو تبايلا تصواع نبرت حيال برجيد ستوسدسن بس ما امبود منفس قدس واي من سي ارتا زون كلهم هدفتو لنا زخورمكم حجي تاخذوا ليو زون كلهم هدفتو لنا زخورمكم سن تاخذوا ليو اذا قالسن ناصنت قالس شفتنات مش تبلو نيركم لكم قطعتوا ما كلناتهم زمرحكم ما واردامبو حراي حجابزي نغر منغدو تاي كغبر فتينو انا برجيد نحمدو ايكونكون دلاي فتح يكونكون برجيد نحمدو يكونكون يزبل نسو ግን ቀድም ሕጂ ምሽ ተስኻትኩም ሲ ግደፋውያንኩም ትብሉና ነርኩም ደላይ ፍትሒ እዩ ዝብል ግን ኣብ ኮምዚ ትኾን ተሎ እዩ ዝቕየር ሕጂ ንሱ ብኽልተ ማሊ እዩ ዝፃወት ማለት እዩ ሓንሳብ ንክሪስታል ፓላስ ሓንሳብ ንኣርሴናል ሓንሳብ ንማንቸስተር ሲቲ ሆም እዩ ዝፃወት ሜሮን እቲ መወዳእታ እታ ሽም ክትወፅእ ከላ ኣነ ኮፍ ኢለ እንዳሰማዕኹ እያ ወፅያ ማለት እዩ ዘውፃ ኸ ጆን ብላክ የውፅኡ ሓቀደ ጆን ብላክ ስነታ ሹም ብርጌድ ንሓመዱ ትበሃል ሹም ንምንታይ ከም ዘውፃን ሓያላት ተቃለስት ዝነበሩን መብዛሕትኡ ግዜ ማለት እዩ ብርጌድ ንሓመዱ ተባሂሎም ተቃሊሶም ኣብ ትሽዑዋን ብርቱዓት ተቃለስት ጸኒሖም ብርቱዓት ተቃለስት ምዃኖም ጥራሕውን ዘይኮነስ ዓወት ብዓወት ክኾኑ ዝኽኣሉ ኣብ ዝተወሰነ እዋን እውን ማለት እዩ ንሓመዶም ጠጠው ዝበሉ ነዛ መሬቶም ሲ ጠጠው ዝበሉ ኢሉ የውፅዋ ታሹም ማለት እዩ ሽዑ ከውፃ ከሎ ኣብቲ ዋካዋካ ቻናል ዝበሃል ነይሩ ጆን ብላክ ድሕሪ ዋካዋካ ቻናል ተዋካዋካ ቻናል ማለት መንእሰያት እንዳጠርነፈሉ ገለ መስከደ ከምዚ እዚ አሹማሲ ብርጌድ ንሓመዱ ኢለ ኣለኹ እናበለ ከምዚ ቀልና መሰለታ ሹም ድሓር እናሰለፀት ብዙሓት ሰባት እውን ጠይቆም ነይሮም ከምዚ ገለ ንማዕበል ወይ ከዓ ገለ መጻኢ ወይ ከዓ ገለ ምሕፃር ቃላት ዘሎ ስለ ዝለበድና ከምኡ ማለት እዩ ትበፓፓፑቤ ወይ ከዓ ገለ ማለት እዩ ዲሞክራሲ ንፍትሒ ፓ ገለ ዘሎ ገለ ማለት እዩ ከምኡ ኾን ደልዮም ነይሮም ኣይከውንን ኢሉ ንሱ በትሽሙን ክንደ ግዜ ተማጉይቶም ማለት እዩ ሽዑ መጽኡ ሕጂ ዘይፈለጥ ከያተ ነርካ ሜሮን ኣይፈለጥ ኮነ ትሹም መን ከም ዘውፅኦ ኣይፈልጥን ነይር እንድሕር ዳኢልካ ተጸምበሮ بتعم تخكل مالتي زي برجين محمد مالت كميل يوصي وجون بلاك سلازي تصمبرو ناي بحق هاتوينكا مالتي جن حاسي خاصله زخونكا برجين محمد بمسرته نزحسون نمتالل زخونه منئسي زخون አይኮን عشوخ بتفطر يفولط ايه مالتي جون بلاك تزلني الحين ساخت زارب كلها تفولط ايه خان صاب قدم عينو كتزارب يتقل ولا بسكرين ري خاي از بلكا زلو تزارب له زي تقل سبي نحق درقنيا زخونه ني حق تماغاتاي سلا زنبره
ኣብ ቅድሚኡ ንስኻ ይትዛረብ ነርካ ሕጂ ንሽለይ ፍርንጢጥ ትብለለኻ ከምዒሉ ከምዚ ኢልካ ኢኻ ትዛረብ ዘለኻ ነቲ ናይ ብርጌድ ንሓመዱ ገለ መግለፂ ብሎ ኣላውነተይ ይኣምኑን ገለገለ በዓል ይመስለኒ በዓል ጆን ብላክ እኮ እዮም ንስኻ ብዛዕባ ሉኣላውነት ብዛዕባ ቃልሲ ኣይትፈልጥ ነይርከብካሉን ብዛዕባ ዝየርከብካሉን ናይ ሉኣላውነት ቃልሲ ንስኻ እንዳፈለጥካስ ጆን ብላክ ተቃሊሱሉን ገለ መለጥ ኣይታው ርእሱ ሰፈረሉ ሰብ ኣይፈልጦን እዩ ዝብል ስለዚ ይፈልጦ ኣይኮነን ዝነገርኩ ቅድም እዩ ሕጂ ከዓ ናይ መወዳእታ ስነ ሞጎት ኣብዚ ድርቢ ከብለልኩም ማለት እዩ ታናይ መወዳእታ ብናይ ሓፂር እዋን ካብ ውሽጢ 5 ዓመት ማለት እዩ ዝነኣሰ ዓወት ብሓይሊ ብረት እዩ ዝስዕር ማለት እዩ ዓወት ዝበሃል ብሓይሊ ብረት ዝኸደ ሰብ ይስዕር እዩ ምክንያቱ ኣብቲ ሽዑ እዋን እዚ 5 ዓመት ኣብ ዘይመልእ ነገራት ይቋፀር እዩ ማለት እዩ ብናይ ነዊሕ እዋን ኣብ ውሽጢ 50 ክሳብ 100 ዓመት ብመሰረት ፅኑዕ ስነ ሞጎት እንትትራእዩ ግን ኪሳራ ወይ ከዓ ሎስ እዩ ዝስዕር ማለት እዩ ስለዚ ብጠቕላላ ክንሪኢ ኸልና መጠቃለለ ሓሳብ እቲ ወታደራዊ ዓበት ናብ ናይ ሓቂ ሰላም ዲሞክራሲያዊ ትካላት ቁጠባዊ ዕቤት ሓበራዊ ምርድዳእ እንተዘይተቐይሩ ዓወት ዝበሃል ነገር ንግዚያዊ እዋን ጥራሕ ዝጸንሕ ናይቲ ዝዓበየ ውድቀት መደናገፂ ብስነ ሞጎት እቲ ናይ ኩናት ዑደት ሰይሩ ንህዝቢ ናይ ሓቂ ሰላምን ምርጋእን ዘምፅእ ስርዓት ጥራዩ ተዓዋቲ ዝኸውን እንተዘየምፅኡ ተዓዋቲ ኣይከውንን ስለዚ እቶም ተዓወቱ ዝኾኑ ነዚ ሕጅውን ዝእልሹ ዘለዉ ደድሕሪኡ ዝጎዩ ዘለዉ ዋላ ተቃለስቲ ኮይኖም ንሳቶም እምበር አንታ ንስኻ ብሸነኽ ገለገለ ኣቲኻ አንጻር ፍትሒ ዋላ ብትግራይ እዩ ዝብለካ ዘሎ 17 ዓመት ቃልሲ ኣሎ ብረታዊ ቃልሲ ኣብቲ ቃልሲ ንሱ ኣይተኣምንን እንኳ ኣብፀሓኩም ንደገፍቲ ቃልስና ከዓ ትብል ማለት ኢሎም ማዓንቲ ነቶም ተቃሊሶም ነፃነት ዘምፁ ግን ደገፍቲ ቃልስና ስለ ዝኾንኩም ሰላም ኢልካ ነቶም ደገ ዘሎ ሳብቲ ውሽጢ ዘሎ ግን ኣሲርካዮም ኣለኻ ሶስ ፋላሲ በቃ ሊትራሊ ትሕሱ ኢኻ ዘለኻ መጨበርበራ ኢኻ ንስኻ ማለት እዩ ከም በዓል ሜሮን ዝኣመሰሉ ጨበርበርቲ ብግልፂ እዮም ክፍለጡ ዘሎ ፈሊኹም በቃ ፍሉጣት ቃልሲ ናጽነት ኣይተኻየደን ሽፍትነት እዩ ናጽነት ድበሃል የለን ደኹም ይኮረሙን ተላገጹልኩም እባ ተጻወቱልኩም እባ ተጻወትኩም ልናምበር እስክበል ተጻወትኩም ሕጅራታ ይዳምጽዎም ዳ ናይ ናጽነት ጽምደው ምትባል ሐሳብ እንደ ሐሳብ ሉዓላዊነት ደግሞ ጸረ ሉዓላዊነት ሐሳብና ተግባራዊ የምትሆንም ሐሳብ አይደለችም እና በአጠቃላይ ቅጀት ነው እቺኛዋን የጽምዶ ሐሳብ በተመለከተ ግን እቺን ቅጀት ወደ መሬት እናወርዳታለን ብለው ስንዝር እንቅስቃሴ ቢያደርጉ እንደ ሉዓላዊ ሀገር ይሄ ተቋም ደግሞ በመንግስት ግዳጅ እንደተሰጠው ኃላፊነት እንደተሰጠው የኢትዮጵያ ሉዓላዊነት ለማስጠበቅ ስራ እንደሚሰራ አካል ሰንበሳት እንደሚቀልጥ ይቀልጣሉ ብለን ነው ምናስበው ምናምነው ድርድር የለው ኮምፕሮማይዝ የሚደረግ ጉዳይ አይደለም የሉዓላዊነት ጉዳይና ይሄ ሕጂ አነ ረእይዎ ኩሉ እዚ ሕጂ ብጣዕሚ ዝሕሱ ዘሎ ሕጂ ንኣብነት እዚ ሓላፊ ናይ ሓይሊ ምክልኻል ገለ ኢና ዝኾነ ብጣዕሚ ዝሕሱ ዘሎ ማለት ጉዳይ ሉዓላውነት ጉዳይ ናጽነት ስለ ዝኾነ ከምዚ ኣይሉ ንሕርዳእ ተዛሪቡ ሓደ ሰብ እንተ ተንኪፍዋ እዚኣ መደራደሪት ነጥብ ኣይኮነትን ምክንያቱ ልክዕ ከም ሽምዓ ተቃፂሉ ከም ሓዊ ኣብ ሓዊ ከም ዝመክኽ ከምኡ ክመክኽ እዩ ዝብል መንድዩ ንዓይለ እትይዎ ባዕልኹም ዶ ዘእተኹም ሓቂ ቅድሚ ሕጂ መን ዶ ውፅዎ እዩ ኣይወፀን ኣብኡ እንዲ ዘሎ ማለት ተሓይሊ ራእይዎ ትናታቶም ናይዞም ከምዚ ዝበሉ መራሕቲ ሸፈጥ እኮ ኣነ እኮ ብጣዕሚ እዩ ዝገርመኒ እኮ ማለት ነቲ ህዝቢ እንዳታለልናዮ ክነብር ኢና ንዘለኣለም ገለ ኢሉ ኣብ ልዕሊና እንትኾን ተሎማ ኩሎም እዮም ዝስዕርሩ ክብለኩም ኣለኹ ኩሎም እዮም ዝፈርሕዋ ከምዚኣ ኢሎም ከም ድሙ እዮም ዝርኢና ከመንጭዋ እዮም ዝርኢዋ ነቲ ዓድና ማለት እዩ ሽዑ ኣትዩ አንታ ሰማይን ምድርን አንታ ከምዚ ኢልና መፂና ገለ ክበሃል ከሎ አንታ ዝደገፍካና ንስኻትኩም እንተዘይትህልው ነርኩም እኮ ንሹመት ንኒሻን ንሽልማት ገለ ትብሉ ነርኩም ሓቂ ዶ ይብል ነይሩ እዚ ንባዕሉ ኩሎም እዮም ዝብሉ ነይሮም ሽዑፍቲ መሪሕነት ዝነበሩ ሕጂ እንታይ ምባል ጀሚሮም ሉዓላውነትና ተደፊሩ ተጣሓይሱ እሰይ ኩዓሰይ ገበረ እንታይ ይምልከተና ሕጂ ንዓና እኮ ይምልከተና ንዓና እንተጋሩ ብፍጹም ተኣምራ ይምልከተና ብፍጹም ሱቅ በቃ ትድቅስ ማለት እዩ ብድሕሪኡ ደፊሮምና ገለ መለ ደፊሮም ባዕልኻ ፀዊዕኻ ምፂኻየስ ደፊሩነ ትብል ድሕሪ ተወሰነ እዋን ከምዚ ናይ ሙሴ ኣይኮነ ዮሴፍ ዝበሃል ነይሩ ደፊሩኒ ኢላሲ እታ ሰበይቲ ናይ ተፈርዖን ደፊሩኒ ኢላ እቲ ክዳና ግን ብድሓር ማለት ክወፅእ ተበልኩስ ኣብ ሒዝን እንዳይላ ግን ብቅድሚት ቀሊዳቶ ነቲ ክዳን ክደፍረንስ ሒዝን ኢላ ማለት
كون زي حاسة ترى أي فلت تالو كوميتي نوي كابينا كتصاركن وجه على ليلا كوميتي من دنا ميلو እንደሚሰራው መቀለን መቆጣጠር ይላል በዚህ መንገድ መጀመሪያ አመራሮች ላይ ትኩረት አድርገን እንትን አደርጋለን ሌላ ሞራል ይሰብራል በቀላሉ መቀለን እንቆጣጠራለን መቀለ ከተቆጣጠርን በአንድ ቀን እስከ 3 ቀን ደግሞ አንድ ቀን እስከ 3 ቀን ይፈጅብናል አስመራ ለመግባት ነው የሚለው ዓለም በሙሉ በሚነጋገርበት ጊዜ አብይ አህመድ አሊ በሩን ዘግቶ ምንም ያላለበት ምክንያት ምን ይመስላችኋል ዝም ብሎ ንቆት ትግራይ ንቆት እንደዛ ነው አብይ አህመድ ንቀው ነው እየደወልክ ምን እንደምትላቸው እኔ አላቅም ማን ሰማ ይመስልሃል ደውሉ 2 ጊዜ ደውሏል ወደ ትግራይ ወደ አንድ ሰው ደውሏል ራሳቸው ያዙትና ጊዜው አስተዳደር የሚባለው ይቀጥል አስቀጥሉት እንቱ ምክር ቤቱን አትመልሱት እኔ ከናንተ ጋር ማድረግ አልፈልግም ሰላማዊ ነው የምፈልገው መልሱት ነው ያላቸው ይሄን ራሳችሁ ያዙትና የፈለጋችሁት ያዙ ጊዜያዊ የሚለውን ግን ተጠቀሙበት ነው ያለው እምቢ ነው የተባለው አብይ አቃልኩ ይሄ ዶክተር ደብረጽዮን ጽቦ ይወርሆም እንተልና ማለት ይሆም እንተልና ነው ሓደ خسብኩ መልሱዎም ሹሙ እንድሕር ዳሃዎ ተልዎምሲ እንታይ ዳ መኽት በኋላ አይ ቋሚና ንባል ገለ ደልና እንዲሁ ታመረጻ ገለ እንታይ ተፈጠረት ከላ ገለ እንዲህ ተፈጠረት ደልያ ማለት ይተፈጠር ድሕረ ደጊምሲ እንታይ እዮም ኢሎም ዝሓስቡ ዋ ንበይንትና ግዲና ንመውት ዝመውስሎም ዞም ሰባት ብሙሉኦም ተኣኪቦም ንሕና በይንትናት መንእሰይ ጥራሓሲ ሞይቱ ዝተርፍ ግዲ ዝመስሎም ዘሎ ዞም ኩሎም ዝመርሑ ዘሎ ዞም ገለ ዘሎ ዝቆሸጡ ዘፍጠጠት ብምልእ ኣዳመይ ማለት እዩ ንሕሰቶ ኣፊራላ በይንትና ሕና ጥራሕ ንመውት ዲ ዝመስለኩም ዘሎ ድውዑዕ ትበል እንድሕር ዳ ኣደልያ ነቃባጥረላ ኣቃባጢርካ ዝመፅታ እዩ ዝበሃል ኮ የለን ንዓኻትኩም ሕጂ ክነቃባጥር ክንደይ ግዜ ተዛሪበ ኣለኹ ሕጂብዚ ብምቅብጣር ማለት እዩ አንታ ከምዚ እንደ ትግበሩ አንታ ነውሪ ከምዚ ኢልኩም እንደ ትዛረቡ ከምዚ ኢልኩም ደጣጣይቶም ጽልና ገለገለ ደንብል ቀኒና ሓቀይዶ ሕጂ ዞም ሓደ ክንፊ እቶም ሓደ ክንፊ ሰለስተ መዓልት ከንኣጥኢና ሓደ ሰዓት ክወስደልና እዩ ገለ ዝበሃል ዘረባታት ተኸምዚ ዓይነት ህልወሳታት ገደፍወት መራሕቲ ዝዋጋእት መንእሰይ ዝበሃል የለን ኣብ ኮፍ ኢልኩም ኣብ ዘለኹም ኮፍ በሉ እቲ ትሰትይዎ ትወልዕዎ ብልዑ መንዶ ተማጉይትኩም እዩ ዝማጎት የለን ኣምሉ ስልኩም ሰሪሕኩም ትወልዑ ዘለኹም ኮፍ በሉ በቃ ኣይትጽገቡ ኣነ ዝብ ዘለኹ ኣይትጽገቡ እዩ ተጸጊብኩም ጸገም ኣሎ بعلو خرخوكمي ولا توم ما بنوحنا زلنا بنوح شنشل تأثيرنا تولون نتا زنورته قدلت نخمل عبي درغيو اذا عدل زي انت بلاشوا نبعلو طرح يكونته نتودبون نتهزبون يخلقكم كم يوصلكم تودب اندحر اذا كله تهزبي بيت مغرب مملاسو حوحات مملاسا منغست مملاسو كندو انت حقيسو تهزبي بمملاسو من عينه لوط زي يمص انت خوينو نعمت مرصا እንዳደና ጎና እስከ መረጽ አብዘሎ ሆነጽንሖ መለና ይሉ መሬትና ካይነ መለስ አብየና ግዜ እንታይ ይግበር ዝብል በደንብ ወሲኖም ተዘይ ገይሮሞ ሞንዳ ተደላደለት ኢትዮጵያ ናብ ዘይነም ልሰሉ ደረጃን ተብጽሓትና አብይ ሓደጋዩ ህዝና እውነት ኣብ ትግራይ ብዘለኒ ኢንፎርሜሽን ጽቡቅ ሐሳቢ ማለት እዩ እንዳተማጎተ ይቆኒ ለምቀነ አይተመቾተን ዘላና ኃይለ ብትክክል ግን እሱ ከምስተመቾቶ ጽግዕግዕ እንዳበለ ማለት እዩ ናብ ዶክተር ደብረጽዮን ገለና ጽግዓታ ዘረባ አይቀጽል ዝደሊ ተሐቅ ግን አነ ክነግረኩም አይተመቾተን አይጣዓሙን afta حساب ማለት እዩ አፈላላይ ፈጢሮም ሊኦም ትክክል ከምዘይ ኮነ ይዛመን ብውሽጥ ሕጅውን ክዛረብ ይብሉ መስቆይሉ ኣብ ጎና ጎን ድኾን ክጸንሕ ገለ ዝዓይነት እዩ ለውጥ ከምዘይ የምጽስ ደስፈልጥ ዘሎ ይብሓጽሩ ሃይለውን ተኾነ ፈልጦም ይኩ ወገን መግባት ድሌ ስለዘይለ ይኮነ ነው ገዘይ ተገበረ ስለዚህ ካሉ እዮም ዘይገበሩ ዘይካሉሉ ምክንያት ድማ ኮምባይንድ ኢፌክት እዩ ህዝቡን ንሰይውን ይህብን እኽሉውን ይህብን እንቁላልሕውን ይህብን ደርሆውን ይህብን ኢሉ ኣብ ዝኸድዎ ኣኺባ ኣብ ትግራይ ዝግበር ኩናት ናይ ውክልና ኩናት እዩ ናይ ሻዕብያ ኩናት እዩ ሻዕብያን ምድሓን ዝግበር ኩናት እዩ እዚ ናይ ኢትዮጵያ ፖለቲካ ኮምፕሊትሊ ተቀይሩ እዩ ዘሎ ተዝመፁ መስዋዕትነት ይኸፍሉ ተጋሩ አዲስ አበባ መስመፁ ግን ችዳ ዓድኩም ተመለሱም ክባል እንተ በዚሑ ኢሳያስ ፈቃደኛ እንትኮኑ ናይ ሻዕብያ ሓንቲ ወረዳ ወይ አውራጃ ምኮኑ خلي انت ديد اندي زساتهم زلعلو هاجر تግራይ ኮይና ገለመለ ዝብል ቀደም ኢትዮጵያ ሓደና ናውሉ ሰብኩ ዝኖሩና አምባሳደር ፍሳ ከዚህ ሀገር ትግራይ ክናንጽና ይብለለው 9 ዓመቱ ማለት ኮን ዝኽል ነገር አይኮን ማለት ዘይልዕሉ ነገር የለም እንታይ እዮም ዘረባታት ብሱር አምባሳደር ፍሳ ከመን ያ አምባሳደር ለሺ ሀገር ይውለለው ግን ይገውሩወን ብሱሩን አይቃሉ በቃ እዚ
بتقلال أمنته يتجاجين أمنته ناحية هو كم جمري يسوي نسوا بقى تفلت كويا نحنا حشكر أورومو خوين الناس وإثيوبيا نمريا نحجر قالسي كم يكوق عور نوي حلقات كم زغلو كم مالت هذي نايتجرا قالسي ناي بحكي ناي مرحنة صقم قتيمو ناي مرحنة صقم قتيمو خبال كله كده دوران كاوكم اللي سوز جبرة مرحي صار كم بالي شو عتسوات ندم نيرو حكي حزستم كل دونيو ስለዚህ ናይ ህዝቢ ትግራይ ቃልሲ ሶይሉ ኣብ ሜዳ ክወድቕ ዓላዚ ውሉ ስምምዕነት ፕሪቶሪያ ተፈሪሙ ንኽመጽእ ዝገበረ ሓደ ሰዓሉ ኣብ ኢትዮጵያ ዘለዎ ኩሸ ጽቡቕ ስለዚ ንሱ ይትኸሙ ሽዑን ክንወድቕ ዝገበረና እቲ ቅዋሙን ትዕላሙን ሕጂ ይገልጽ ኣሎ ዝብል ይበቃ ጀነራል ጻድቃን ክስ ዝወረደሉ ብክንፈ ማለት እዩ ባይተ ክንፈ ማለት እዩ ዝወረደሉ እዚኣተ ሓሳብ ቀደም እውን كم إذا حسب نيرو كم إذا زأمن نيرو حجونا وإذا زلوا بتغلال وانتحشكرنا زبهال لم يروح سلوا زلوا ناو عينت أزمامي أو كعدليت بحاجة سلوا زلوا ناو زجزاء زلوا نخن جزاء إذا جبرنا زيغا أي خيرن زبليو تقاوم مالتي أبزي دخونة تجرم زرب اللاسك قدم حجة مالتي سئني اللاسكي نسمع يجرميو كم زلاتا كشاو حيلتات تأمر حفار سوماليا سيداما إن ناو سوماليا نفس عباي سوماليا السجر كاون جبهة تحوس أو قرن أفريقيا حدش بأورومو زونن حاجر مفتار حد حلمو إيو زغل مش تعود ديسل إزي أو قرن أوان حزي ساقع خوينو كحلاشاونتن أقسماونتن ناس أزغونة إثيوبيا بغش تمرح إثيوبيا مفتار حدا قداسة أجندا غير انقساصل قرم قمتي نيرو فولي قمتيو أنا تخكلني قمتي لي إزقلص مالتي دحر تأبيا أنا بأي حد كيد دانا ما يتملسن لاسما عاش بسرعة خبز كوني مش هذا بعد ما ياخذ لنا مناسيات سي حدا غزا ابنايت مالون مالتيو غفا غلغل يلو زخونه فيديوهات غلز انقساس بزيحكم ريهم تخونوا لمقنا مالتيو انت خونه ግን እዚ ኣይመስልን ዝኮነ ናይ ወርቂ ቦታ ይመስል ናይ ዕደና ገለ ይመስል ኣይፍለጥን እቲ ጉዳይ ማለትዩ ዝዛወር ዘሎ ጉዳይ ስለ ዝኮነ ሒዜ መጽ ያለኹ በሓጺሩ ቀደም ኣነ ና ፖሊስ خدان ከም ዋሕስና ከም ጻዲቅ ይል መስለን ነይሩ لخونه ነገር ለፍርሕን ተሪእሲ ኣብ ጥቃይ ፖሊስ ተሪእ ክጽጋዕይነል هزግን እክብ ኢሎም ካብ ሓውዜና ደባባይ ታሕተ አንፈት ጻዕዳ ቆውዕ ልጎሩ ናይ ጸጥታ አካላት ከርኢ ከለኹ ይስንብድ ልባዕለይ እውን ይፈርሕ ምክንያቱ አባልነቶም ካብ ጸጥታ ምኽባር አባል ወንጀለኛ ይወዝሑ تبصحنا بأول ذا فيديو حواتي كم قال غيركم ابصحلو اول نعخان توم جنرالات مسخازلو ملخ لنا انا بتاع مفرحكم عليهم معناته كوينات متصالو انتاي نغبر صندو قال مجمرتا السورات كفتحني روم مستم السورات عرق تغبر ناب تግራይ زبزب من بال يكون ناب تግራይ كيدكا صندو نغبر قال از تنكل دلو حبر طبب بال وي شطارا كوينات متصالو مو كلتينا تدميرنا ابي نودقو يدلمبر السلام عليكم وسايكونن ما قدم ري خلخا ايرتراوي كتتيلكا كله يدختتير من قتلك حج مو مسابي ختيتنا هنا خن عليك اكو يدبلك هذا برغينا حمدو من اس ايرترا استي يا كلاب ايربيان زورك هو حبريتا تدحيزو ابل علي كبير زخونه تقنن سلمان يغبرالو كمتن ساتم زبلو بجاكا ناتو ما تحاسبا نايكا اتحاسبا كي تسمع زبلو كومو يغبر فقادنيا سلازيكم جين نعاي كابز قالسي ترفك تسانا خولني تطوك تبولونيسي هاي تحلموا تمالي ريقصكم حليفه كم تاني كبحري لومون ريقصكم كحلفه كسعركم لحلفه شدوش عمت اب يوتيوب كم كله لهم 100% كاب يوتيوب زوتواتاو ابز قالسي يزوعلو زومنا يوتيوب نغارو جن 10 ميتاوت ون نز قالسي زاوعلو 5 ميتاوت ابل عليو ገንዘበይ ابز قالسي ز اب كدميتالو انا ها بملحسي عافياك في حزيك هنا بتكبار يزريكم تاع عينت قالاساي مخانه خمسين سرعة تقرف جيزي قلبتي
ገንዘበይ ሂበ ዝቃለሱ ዘለኹም ንዓኻትኩም ነቶም ደለይት ፍትሒ ኢና ኢልኩም ናይ ሻዕብያ ባህርያት ተሸኪምኩም ትኸዱ ኣለኹም ማዕረ ሻዕብያ እየ ዝቃለሰኩም ኣቦኮ ተኣሲሩ ሰገን ከም ጽቡቕ እዩ ማለት እዩ ስለዚ ክቃለሰኩም ሕጂ ነው እየ ዘለኹ ይቐጽል እየ ዘለኹ ሓሳበይ ብኡስ ቀጻልነት ብዘለዎ ቃልሲ እዩ ናይ ዳውን ክትገብሩኒ ኣይትፈቱን ኢኹም እዩ ዝብል ማለት እዩ ናይ ሎም ዓንቲ ቪድዮ ናይ ሰገን እውን ከምኡ ተማሳሊ ኣቦ ተኣሲሩ ገለገለ እናበልኩም ናይ ዳውን ትገብሩን ኣለኹም ከምኡ ኣይደልን እየ ከምኡ ኣይትግበሩኒ ምክንያቱ እዚ ንዓይ ትኽክል ኣይኮነን ጽቡቕ ኣይኮነን ገለ እያ ትብል ማለት እዩ ብጠቕላላ ሲ ምስ ደቂ ኣንስትዮ ተጥቅዑ ዘለኹም መናእሰይ እውን ከምዚ እናገበርኩም ነዳን እስቲ ተፈራርሕዋ ገለገለ ትብልዋ ዘለኹም ሰባት ዕረፉላ ካብ ርእሳ ውረዱላ ክብለኩም እየ ዝደሊ ማለት እዩ ናይ ሎም ዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታተልኩም ሃናፃይ ርእቶ ገዲፍኩም ስለ ትኸዱ ብጣዕሚ እየ ዝመስግን ልዋም ቅን ክኾነልኩም እየ ዝምነ ቻው ድሓና ቀኒውታ ጉድ ላይት ድሓና ሕደርታ ሓዋተይ ማለት እዩ